መዓስ ደኣሉ እሞ ክርህወኒ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ክቡራት ሰማዕቲ፣ ኣብ ዝሓለፈ ክሳብ 10ይ ክፋል ቀዳማይ ምዕራፍ ተኸታቲልና፣ ሕጂ ከኣኒ ካልኣይ ምዕራፍ ብ11 ክፋል ክንጅምር ኢና። ሰናይ ምክትታል። ሰላም፣ ከመይ ቀኒኹም? ኣብ ዝሓለፈ 10ይ ክፋል ዛንታ መዓስ ደኣሉ ክርህወኒ፣ ናሆምን ልዋምን ብናይ ኢትዮጵያ ሚሊሻ ተመሪሖም ካብቲ ዝነበርዎ ሩባ ንላዕሊ ከም ዝወጹ፣ ልዋም ኣብ ዝባን ናሆም ማሚቋ ከም ዝተጓዕዘትን ካብ ዝነበርዎ ጸገማት ምንጋፎም ሩፍታ ከም ዝረኸቡ፣ ኣብ መወዳእታ ልዋም ሃንደበት ናብቲ ሚሊሻ ከም ዝጎየየት፣ ናሆምን እቶም ሚሊሻን ከም ዝተገረሙ ተዓዚብና ነይርና። ዝቕጽል መበል 11 ክፋልከ እንታይ ሒዝልና ኣሎ? እስከ ሓቢርና ንከታተል። ልዋም ናብቲ ሚሊሻ ምስ ቀረበት፣ እቲ ሚሊሻ ብናይ ስንባደ ዓይኒ ይጥምታ ነይሩ። ኩሎም ናሆም ሓዊስካ በቲ ፍጻመ ተገሪሞም ይዕዘቡ። ሃንደበት ከምኡ ምግባራ ንምንታይ ምንባሩ ዝገመተ ሰብ ኣይነበረን። ልዋም ግን ብጸገማ እያ ከምኡ ገይራ። ረሲዓቶ ዝነበረት ወላዲኣ እዩ ሃንደበት ተዘኪርዋ። ሓሙሽተ መዓልቲ ኣብ መንገዲ ገይራ። ልዕሊ እቲ ንሳ ዝነበረቶ ጸገማት ግን ወላዲኣ ብኣኣ ከም ዝሻቐል ትፈልጥ እያ። ሓንቲ መዓልቲ ከይደወለትሉ እንተውዒላ ዝኾኖ ትርእዮ ነይራ እያ። ናብቲ ሚሊሻ ቀሪባ፣ "ኣቦ፣ ኣቦ!" መሊሳ ናብቲ ቴሌፎን ክድውል ሪኣቶ ዘዘከራ ካብኣ ቁሩብ ሜትሮ ርሒቑ ዝነበረ ትጥምት። እቲ ሚሊሻ ምርባሻ ርእዩ እንታይ ኮይና እዩ ዝብል ነይሩ። "ኣቦ፣ ኣቦ፣ በጃኹም ቴሌፎን ኣደውልኒ። ባባይ ሕማቕ እዩ ዝህሉ። እንታይ ክነግሮ በጃኹም፣ በጃኹም ተሓባበሩኒ።" ናሆም ካብቲ ተዓኒድዎ ዝነበረ ብጉያ መጺኡ ትብሎ ዝነበረ ሰሚዑ ሃንደበት ከምኡ ምግባራ ኣስደመሞ። ድሒሩ ግን ምስ ኣቦኣ ዘለዋ ፍቕሪ ክግምት ኣይተጸገመን። እቲ ሚሊሻ ሰብኣይ ካብ ጅብኡ ሞባይል ኣውጺኡ ከደውላ ቁጽሪ ምስ ሓተታ፣ ሓንቲ ኣጻብዕታ ኣብ ከንፈራ ጌራ ፍዝዝ በለት። ሓደ ነገር እያ ዘኪራ። እታ ናምበር ቴሌፎን ዝሓዘት ንእሽተይ ኖትቡክ ሄኖክ እዩ ሒዝዋ ነይሩ። ነዚ ዘኪራ ርእሳ ሒዛ ናብ መሬት ደኒና ኮፍ በለት። እዚ እውን ኣስደመሞም። ናሆም ምስኣ ኮፍ ኢሉ፣ "ልዋመይ፣ እንታይ ጸገምኪ? በጃኺ ጸገምኪ ንገርኒ፣ ባዕለይ ክሽከሞ።" ኣዘራርብኡ ሸቐልቀል እዩ ነይሩ። ልዋም ደኒና ክትበኪ ጸኒሓ ናብኡ ገጻ ጌራ፣ "ናሆመይ፣ እታ ቴሌፎን ዝጸሓፍኩላ ኖትቡክ ምስ ሄኖክ እያ ነይራ። ዝኾነ ኣድራሻ ምሳይ የብለይን።" "ኣኻ፣ ደሓን ኣጆኺ፣ እዚ ደኣ እሞ ቀሊል እንድዩ።" ከጸናንዓ ፈተነ። "ናሆም፣ ባባኸ?" "ደሃየይ እኮ እዩ ዝጽበ ዘሎ። እዚ ቁርሱስ ሄኖክ እዩ ድማ ከምኡ ገይሩ። ደሓን ኣይንፈላለን ኢና ኢሉ ምስኡ ሒዝዋ። እንታይ ደኣ ወደይ ዝገብሮ? ኣኽ!" ኩሉ ነገር ግብ በላ። ከምዛ ነቦኣ ንኹሉ ግዜ ዘይትረኽቦ እዩ ዝመስላ ነይሩ። "ደሓን ኣጆኺ ልዋመይ። ካልእ ዝኸፍእ ጸገማት ከማን ሓሊፍና መጺና፣ እዚ እውን ክሓልፍ እዩ። ኣቦኺ ድማ ክንረኽቦም ኢና። ጥራይ ንጸመም። ሞይትኪ ተትኾንስ እንታይ ዶ ምገበሩ እዮም? ምህላውኪ ግን ውዒሎም ሓዲሮም ምስምዖም ኣይተርፎምን እዩ።" ክልቲኦም ነናብ ወገኖም ሓሳብ ኣተዉ። ልዋም የዒንታ ናብ ናሆም ለኣኸተን። ከምዚ ተስፋ ዝህባ ሰብ ኣጋጢምዋ እዩ ዘይፈልጥ። ብሓንሳብ ንብዓታ ነቐጸ። ናሆም ብወገኑ ልዋም ደሃይ ክሰምዑ ሃንቀው ዝብሉ ስድራ ምህላዋ ዕድለኛ እያ ይብል። ንዕኡ ግን ይትረፍ ሃልዩ ዝሕጎሰሉ፣ ሞይቱ ዝሓዝነሉ ቤተ ዘመድ እውን የብሉን። ንዕኡ ኩሉ ሓደ እዩ። ደዊሉ ዘበስሮ ሰብ እውን የብሉን። ካብ ግዜ ንእስነቱ ምስ ሰብ ብዙሕ ስለ ዘይቀርብ፣ ንዝኾነ ሰብ ጸገሙ ኣዕሊሉ ኣይፈልጥን። ወላዲቱን ዓባዩን ብህይወት ከለዋ ኩሉ ነገር ነይረን ንዕኡ። ድሕሪ ምማተን ግን ጠምዩ ጸሚኡ፣ ሓዚኑ ተሓጒሱ፣ ኩሉ ነገር ምስ ነብሱ እዩ ዝውድኦ። ነታ ተማሙቖ ቤቱ ጥራይ ኸኣ ዝነግርን ዝሕብርን። ንብዓቱ ዝደርዘሉ ሰብ ኣይነበሮን። ምስ ልዋም ዘለዎም ፍልልያት ድማ ኣብታ ሰዓት ነጸረሉ። ምስ ሰባት ቀሪቡ ዘይፈልጥ ክንሱ፣ ኣብ ሳዋ ብናጽነታዊ ጸወታኣን ኣዘራርባኣን ንልዋም ምስ ጠመተ፣ ፍቕራ ኣብ ውሽጣ ነጊሱ ምስ በርትዖ ክነግራ ኣብ ዝተበገሰሉ፣ ልዋም ብፍቕሪ ሄኖክ ጸሚማ ስለ ዝነበረት ዕቑባ ከሊኣቶ። ትምልሰሉ ዝነበረት ዘረባታት እውን ሄኖክ ዝበላ እምበር ባዕላ ሓሲባ ትብሎም ኣይነበረትን። ናሆም ነቲ ኩሉ ዝበለቶ ቃላት ኣብ ምዝካር ከሎ፣ ልዋም ካብ ሓሳብ ኣበራበረቶ። ናሆመይ፣ ተስፋኻ ክጥዕም ሓይሊ ትህበኒ። ኣበይ ኢኻ ነይርካ? ካብ ፈለማ ህይወተይ ምሳኻ ተጸሚደ እንተዘሕልፎ፣ ኩሉ ህይወተይ ሕጉስቲ ምኾንኩ። ናሆም ግዜ ማዕረ ክንደይ ሕቶታት ከም ዝምልስ በቲ ናይ ልዋም ዘረባ ተሰወጦ። ብፍቕሪ ልዋም ተሳቕዩ ናብ ቅብጸት ኣብ ዝነበሩ ኣጋጣሚታት ምስ ልዋም ምርኻቡን ገለ ነገራት ከም ዝተመለሰ በርሃሉ። ብኢዱ ስሒቡ ካብቲ ዝነበረቶ ኣተስኣ። ልዋመይ፣ ኣጆኺ፣ ንሕና ዓቕሚ የብልናን። እቲ ኩሉ ዝከኣሎ ፈጣሪ ሕጂ እውን ነዛ ዝተፈጠረት ነፍሲ መዕቆቢ ኣይስእነላን እዩ። ኢንተርነት ጌርኪ ክትረኽብዮም ኢኺ። ኢንተርነት ምስ ዘከረላ በቲ ሓሳብ ተሰማሚዓ ንኹሉ ክትክእሎ ካብ ናሆም ሓይሊ ወሲዳ ናብቲ መዓስከር በቶም ምልሻ ተመሪሖም ከዱ። ኣብቲ መዓስከር ምስ ኣተዉ እቶም ወተሃደራት ጽቡቕ ገይሮም እዮም ተቐቢሎሞም። ነብሶም ተሓጺቦም እንጀራ በሊዖም ኣብታ ዝተዋህበቶም መደቀሲ ክፍሊ ኮይኖም ብትሑት ድምጺ ከዕልሉ ከለዉ ሓደ ካብቶም ወተሃደራት መጺኡ በበይኖም ክድቅሱ ተደልዮም ካልእ መደቀሲ ክወሃቦም ከም ዝኽእል ሓበሮም። ናሆም ላንጋ ላንጋ ኮነ። ንልዋም ንበይና ናብ ካልእ ገዛ ክሰዳ ኣይደለየን። ምስኡ ከይትሓድር ድማ ንሳ ከይትስከፍ ሰግአ። ልዋም ግን ተቐዳዲማ፣ ኖ፣ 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 ደሓን ፍቑራት ኢና፣ ብሓንሳብ ኢና ንድቅስ፣ ምልስ ኢላ ናብ ናሆም ጠመተት። ናሆም ስንባደን ምግራምን ሓጎስን ሕውስውስ ኢሎሞ፣ እታ ዝበለታ ቃል ኣብ ውሽጡ ደጋጊሙ ድመጻ። ፍቑራት ኢና። ከይትስከፍ ዝፈርሓ ንባዕሉ ተሰኪፉ ናብ መሬት ደነነ። እቲ ወተሃደር ወጸ። ናሆም ኣብ ንእዲ ኮፍ ኢሉ ንልዋም ይጥምታ። ንሳ ድማ ነቲ ማዕጾ ዓጽያ ትጥምቶ። ንሱ እውን ሰሰሪቑ ይርእያ። ኢሂ፣ ታንኳ ትጥምተኒ። ሰሓቕ መለቋ። ናሆም ከም ዝሓፈረ ተረዲእዋ እዩ ነይሩ። ዋ፣ ምጥማት ኣይፍቀድን ድዩ? እቲ ቀደም ክጥምተኪ ዓቐብ ይኾነኒ ነይሩ። ሕጂ ግን ዋላ ከይፈተኹ ኣብ ጥቓይ ስለ ዘለኺ ግድን እየ ክጥምተኪ። እቲ ቀደም እውን እኮ ትጥምተኒ ነይርካ ኢኻ፣ ብዘይ ፍቓደይ ከማን። ናሆም እዛ ዘረባ ብዙሕ ኣዘኪራቶ። ልዋም ትሓልፈሎም ጎደናታት ግዜኡ ኣሕሊፉሎም እዩ። ምርኣይ ይርእየኪ ነይረ። ነዛ ክርእየኪ ዝሓልፎ ዝነበርኩ ጸገማት ግን ባዕለይ እየ ዝፈልጦ። እሞኸ ትርእየኒ ነይርካ ዶ? ክርትም ኢላ ሰሓቐት። ብኽንደይ ግዲ እንዳኣወ ገጽኪ ክርኢ ከለኹ ግን ኩሉ ግዜ ጸልማት እዩ ነይሩ። ማራ እየ ዝፈርሓኪ። ሕጂ ግን እቲ ናይ ብሓቂ ገጽኪ ክርእዮ በቒዐ። ነዘን ዘረባ ምስ ተዛረባ ርእሳ እያ ተሰይራ። ንሰብ ክትጽወገሉ ድሌት ኣይነበረን። ምስ ሄኖክ ምስ ተላለየት ግን ብናቱ ርእሲ ተጓዒዛ። ሰባት ክትንዕቕ እውን ጀሚራ። ሕጂ ግን ሓቀኛ ገጽ ክርእዮ ምስ በላ ነቲ ዘይምሱል መሲሉ ዝነበረ ገጻ ብኸመይ ቀንዲልዎ ገረማ። ናሆሜ፣ ተበላሽየ ከም ዘለኹ ትርእየኒ ኣለኻ። ከመይ ጌርካ ናይ ብሓቂ ገጽ ክትብለኒ? ምናልባት ዘንጸባርቕ መልክዕኺ ምረት እዚ መንገዲ ኣጥፊእዎ ይኸውን። ንዓይ ግን እቲ ቀንዲ ምስልኺ ይረኣየኒ ኣሎ። ኣነ ብልበይ እምበር ብዓይነይ ኣይኮንኩን ዝርኢ። በዘን ቃላት ተመሰጠት። ካብቲ ዝነበረቶ ናብ ናሆም ቀሪባ ካብ ኮፍ ኢልዎ ዝነበረ ስሒባ ኣምጸቶ። ናሆም ሰንቢዱ፣ ኖ ልዋም፣ ትጋገዪ ኣለኺ። በቲ ትገብሮ ዝነበረት ከም ዘይተሓጎሰ ኣብ ገጹ ረኣያ። ንሳ ግን መመሊሳ ምስ ናሆም ምንባራ የሐጉሳ ስለ ዝነበረ ብሓይሊ ደፊኣ ናብቲ ንእዲ ኣውደቐቶ። ክቡራት ሰማዕቲ፣ መበል 11 ክፋል ኣብዚ ትዛዘም። መበል 12 ክፋል ጽባሕ ዓርቢ ስቕለት ስለ ዝኾነ ቀዳም ናይ ምሸት ክትቀርበልና እያ። ክሳብ ሽዑ ኣብ ዘለናዮ ሰላምን ጥዕናን ንኹላትና።